እዚ ናይ ሎሚ ታሪክ ኣዝዩ ዘገረመንን ዘደነቐንን ብዙሕ ዝተማሃርኩሉ ነገር እዩ። ንምእማኑ እውን ዘጸገመኒ። ንስኻትኩም እውን ብዙሕ ነገር ከም ትመሃሩሉ ተስፋ ገብር። ቀጥታ ናብቲ ታሪክ ክወስደኩም። እዚ ትሪእዎ ዘለኹም ቆልዓ ትራቪስ ይበሃል ሽሙ። ዕድሚኡ ገና 15 ዓመት እዩ። ዝነብረሉ ድማ ኣብ ኣርካንሳስ ኣሜሪካ እዩ። በዚ ዕድሚኡ ዝገብሮም ነገራት ፍጹም ዘሐጉሱ ነገራት ኣይኮኑን። ንኣብነት ካብ ቤት ትምህርቲ ተሰጒጉ እዩ። ዝኾነ ነገር ክሰርሕ ከሎ እንድሕር ሪኢኹሞ ከዓኒ ወይ ክሰርቕ እዩ ወይ ከደናግር ኢኹም ትሪእዎ። ጽቡቕ ነገር ክሰርሕ ፈጺሙ ኣይረኣይን። ብሓጺሩ ዘሐጉስ ነገራት ኣይሰርሕን እዩ። ሓደ መዓልቲ ኣብ 1996 ዓመተ ምህረት ምስ ሓደ ኣንድሬ ዝበሃል ዓርኩ ገዛውቲ ክሰርቁ ይሰማምዑ። ድሓር ኣብቲ ቦታ ምስ በጽሑ ስለምንታይ ሓደ ገዛ ንሰርቕ? ንስኻ እቲ ሓደ ኣነ ኸዓ እዚ ሓደ ንስረቕ ተባሂሎም ነናቶም ገዛ ሒዞም ይፈላለዩ። ድሓር እዚ ትራቪስ ዝበሃል ነታ ናይ ዝበጽሓቶ ገዛ ከይዱ ገና መስኮት ሰቢሩ ክኣቱ ምስ በለ መኪና መጺኣ ኣብቲ ጥቕኡ ብሓይሊ ፍሬኖ ሒዛ ጠጠው ትብል። ትራቪስ ሰንቢዱ ወጺኡ እንታይ እዩ? ካበይ ኣምጺኻያ? እንታይ እዋንካ ሰሊጥካ ይብሎ። ኣንድሬ ድማ ዝተፈጥረ ነገር ኩሉ የረድኦ። ኣብቲ ክሰርቆ ዝኣተኽዎ ገዛ ክልተ ሰባት ነይሮም። ስለዚ በቃ ሽጉጠይ ኣውፅኤ ባዕባዕ ኣቢለዮም ንክልቲኦም ቀቲለዮም ነዛ መኪና ሒዘያ ወፅኤ ኣለኹ ይብሎ። ሽዑ እንታይ ይብሎ እቲ ኣንድሬ? ሕጂ እንታይ ንግበር ምስ በሎ ትራቪስ በቃ ነቶም ዝቐተልካዮም ሰባት ካብቲ ቦታ ክነልግሶም ኣለና ኢሎም ናብቲ ገዛ ተመሊሶም ከዱ። ነቲ ሬሳ ከልዕልዎ ይፍትኑ ግን ኣይሰለጦምን። ምክንያቱ ይኸብዶም። ንዖም ብዕድሚኦም ሲ እንተኣሽሙኦም ኣይኮኑን፣ ዓበይቲ እዮም ነይሮም እቶም ሰባት። ስለዚ እንታይ ክገብሩ ሓስቡ? ነቲ ገዛ ከቃጽልዎ። ብቕልል ዝበለ መንገድስ ኣሰር ከጥፍኡ ይሓስቡ። ነቲ ገዛ ምስ ኣቃጸልዎ ነታ መኪና ሒዞም ክሃድሙ ይጅምሩ ካብቲ ገዛ። ግን ሓደ 600-700 ሜትሮ ምስ ከዱ እታ መኪና ትግልበጥ። ካብታ መኪና ዋላ ሓንቲ ሽግር ከየጋጥሞም ዘሊሎም ወፂኦም ይኸዱ። እሶም ይሃድሙ። ኣብቲ ከባቢ ዝነብር ሰብ ግን ብኡ እንዳሓለፈ ከሎ ነታ ዝተገልበጠት መኪና ይሪኣ። ኦ፣ እዛ ደኣ ናይ እከለ መኪና እንድያ ኢሉ ናብቲ ገዛ ምስ ከደ እቲ ገዛ ብሓዊ ክቃጸል ይሪኦ። ብኡ ንብኡ ናብ ፖሊስ ይድውል። ፖሊስ መጺኦም ነቲ ሓዊ ኣጥፊኦም ድማ ኣብቲ ውሽጢ ምስ ኣተዉ ክልተ ሬሳ ይረኽቡ። ሽዑ እንታይ ይብሉ? ነዚ ነገር እዚ ዝገበረ ሰብ እንተረኺብኩምልና ወይ ሓበሬታ ተሂብኩምና 10,000 ዶላር ክንከፍል ኢና። ኣብ 1996 እዩ፣ ብዙሕ ገንዘብ እዩ። ነዚ ነገር እዚ ምስ ኣውፅኡ ብዙሕ ሰብ ተኣሽሙ ሓበሬታ ክህቦም ይጅምር። ስለዚ ፍንጪ ይረኽቡ ናብ ትራቪስ ገጾም ዝወስዶም። ሽዑ ፖሊስ ንመን የምፅዎ? ንትራቪስ ሒዞም በዚ ፖሊግራፍ ዝበሃል ናይ ሓሶት መመርመሪ ክፍትንዎ ይጅምሩ። ኣብዚ ገበን እዚ ኢድካ ኣለዎ ድዩ ተሳቲፍካ ዲኻ ይብልዎ። ንሱ ግን ኣይተሳተፍኩን ይብል። ነቲ ናይ መጀመርታ ዙር ኣታሊሉ ሓልፍ፣ ንኻልኣይ ዙር ከምኡ፣ ሳልሳይ ከምኡ። ኣብ ራብዓይ ግን ነቲ ፖሊግራፍ ከታልሎ ኣይከኣለን። ከታልሎ ከም ዘይከኣለ ምስ ተረድኦ ብኡ ንብኡ ክናዘዝ ይጅምር። ኣነ ነቲ ገዛ ሴረ ኣትየ እምበር ኣነ ዝቐተልክዎ ሰብ የለን፣ ኣነ ዋላ ሓደ ሰብ ኣይቀተልኩን፣ ኣንድሬ ቀቲሉ እንዳበለ ሽዑ ብኡ ብኡ ምንዛዝ ይጅምር። ከናዘዝ ከሎ ግን ኣነ ነቲ ገዛ ሴረ ጥራይ ኣትየ እምበር ኣነ ኣይቀተልኩን፣ ዝቐተሎም ኣንድሬ እዩ ይብል። ፖሊስ ግን ነቲ ዝነበሮም ሓበሬታ ተጠቂሞም ንስኻ ኢኻ ቀቲልካዮም ብዝብል መደምደምታ ቀጥታ ናብ ቤት ፍርዲ ወስድዎ። ቤት ፍርዲ ን28 ዓመት ክእሰር ይፈርዶ። ስለዚ ንቤት ማእሰርቲ ኣቱ። እዚ ታሪክ ካብዚ ንደሓር እዩ ዘገርም። በታ ለይቲ እቲኣ ካብቶም ዝሞቱ ሰባት ሓንቲ ሳሊ እያ ትበሃል። ሳሊ ድማ ማርታ ዝስማ ጓል ነይራታ። ማርታ ኣዝያ ለዋህን ይቕረ በሃሊትን ሰብ እያ ነይራ። ነቲ ኣዲኣን ኣቦኣን ዝተቐትልሉ ገዛ ኣጸባቢቓ ኣተዓራርያ ኣብኡ ክትነብር ትጅምር። ድሕሪኡ ናብቲ ቀታሊ ኣዲኣ ዝኾነ ትራቪስ ናብ ቤት ማእሰርቲ ደብዳቤ ትጽሕፈሉ። ይቕረ ኢለልካ እየ ትብሎ። ድሓር ንሳቶም ብደብዳቤ ክመላለሱ ይጅምሩ፣ መሓዙት ኮኑ። ትራቪስ ኩሉ ግዜ ክሰደላ እንከሎ ኣነ ይቀተልክዋን ነዲኺ፣ ኣነ ይኮንኩን ቀቲለ እያ እንዳበለ ኣንድሬ ከም ዝኾነ ቀታሊ ኩሉ ሻዕ ክጽሕፈላ ከሎ ይነግራ። ድሓር ኣሚናቶ ሽዑ ንዑ ካብቲ ቤት ማእሰርቲ ክተውፅኦ ላዕልን ታሕትን ክትብል ክትንቀሳቐስ ትጅምር። ድሕሪ ብዙሕ ጻዕሪ ከዓ ድሕሪ 20 ዓመት 8 ዓመት ምስ ተረፎ ቤት ማእሰርቲ ከም ዝወፅእ ትገብሮ። በዚ ጥራይ ደው ኣየበለትን። እንታይ ትገብር? ኣብ ገዝኣ ኣብ ካንሸሎኣ ዝነበረ ጀርዲን ዝኹስኩሰላን ዋርድያን ክኾነላ ኢላ ሓድሽ ህይወት ከም ዝጅምር ጌራ ኣብ ገዝኣ ትቆጽሮ። ናይ ስራሕ ዕድል ሂባቶ ማለት እዩ። ድሕሪ ሓደ ዓመት ኣብኡ ምስርሑ እዛ ማርታ ትበሃል ሰብ ሓደ ክቡር መብራህቲ ቻሌንደር ዝበሃል ብ10,000 ዶላር ክትሸይጥ ከላ ይሪኣ። ነቲ ገንዘብ ድማ ኣብ መደቀሲኣ ክተቐምጦ ከላ ይሪኣ። ትራቪስ ድማ ኣብታ መዓልቲ እቲኣ ኣብታ ገዛ ይሰርሕ ስለ ዝነበረ ማርታ እውን ሪኣቶ እያ። ንጽባሒቱ ግን ማርታ ነቲ ገንዘብ ክትጥቀመሉ ኢላ ክተልዕሎ እንተደለየት ኣብቲ ቦታ ዘቐመጠቶ ኣይጸንሓን። ስለዚ ሓደ ሰብ እዩ ክሰርቆ ዝኽእል ኢላ ትድምድም። ንሱ ድማ ትራቪስ እዩ። እዚ ነገር እዚ ካብ መጠን ንላዕሊ የበሳጭዋ። ስለዚ ንትራቪስ ጸዊዓ ንዓ ከምዚ ምግባርካ ጽቡቕ ኣይኮነን። ስለዚ በዚ ነገር እዚ ስለ ዝሓረቅኩ ኣብዚ ምሳይ ክትሰርሕ ኣይደሊን እየ፣ ሰጒገካ ኣለኹ ትብሎ። ንሱ ከዓ ከመይ ጌርክ ትሰጉድኒ ኢሉ ብጣዕሚ ይበሳጮ። ሽዑ ኣብ ልዕሊኣ ሓኒኡ ክፈዲ ይሓስብ። ድሕሪ ዝተወሰነ ኣዋርሕ ሓደ ለይቲ ናብ ገዝኣ ክሰርቕ ዘሊሉ ኣቱ። ኣብቲ ሰዓት እቲ ማርታ ሰሚዓ ብኡ ንብኡ ተሲኣ ኣላርም ትጥውቕ ናይ ፖሊስ። ማርታ ነቲ ናይ ፖሊስ መጠንቀቕታ ናብ ፖሊስ ጻውዒት ምስ ገበረት ምስ ደወለት ነቲ ኣላርም ምስ ተንከፈት ምስ ትራቪስ ፊት ንፊት ይፋጠጡ። ሽዑ ትራቪስ ካራ ሒዙ ስለ ዝነበረ በቲ ሒዝዎ ዝነበረ ካራ ደጋጊሙ ይወግኣ ክሳብ ትመውት። ሽዑ መርትዖ ንምጥፋእ እንታይ ይገብር? ነቲ ገዛ ከቃጽሎ ይፍትን። ነቲ ገዛ ከቃጽሎ እንዳበለ ከሎ ፖሊስ ይመጽዎ። ብመስኮት ዘሊሉ ናብ መኪንኡ ሃድም። ብመኪንኡ ሒዙ ክሃድም ክብል ግን ኣብ ጭቃ ይሽከል። ካብታ መኪና ወጺኡ ከኣ ብእግሩ ክሃድም ይፍትን። ብኩሉ ቦታ ብፖሊስ ተኸቢቡ ስለ ዝነበረ ናብ ሓደ ቀላይ ክኣቱ ይርኢ። ሓምቢሱ ኣይክእልን እዩ፣ ግን እንዳፈለጠ ኣማራጺ ስለ ዘይነበሮ ዘሊሉ ናብታ ቀላይ ይኣቱ። ኣብታ ቀላይ ምስ ኣተወ ክሕምብስ ኣይክእልን እዩ፣ ኣብኣ ጥሒሉ ይመውት። ናይ ሎማዓንቲ ሓቀኛ ታሪኽና ነዚ ይመስል። ካብዛ ታሪኽ እዚኣ ክልተ ነገር ከም ተማሃርኩሉ፣ እስኻትኩም እውን ተማሂርኩምሉ ክትኮኑ ተስፋ እገብር። ቀዳማይ፣ ንሰብ ይቕረ ምስ በልካዮ ምስኡ ክትነብር ግዴታ ኣይኮነን። ይቕረ ምባል ጽቡቕ እዩ፣ ግን በቃ ምስኡ ክትነብር ግዴታኻ ኣይኮነን። ንሰብ ምሕረት ትገብረሉ፣ ናብራኹም ከኣ ነናትኩም ትገብሩ። ካልኣይ ድማ፣ ገለገለ ሰባት ኣይልወጡን እዮም። ምናልባት እቲ ግዜ ጸጊምዎም ንዓኻ ክመሳሰሉ ይኽእሉ እዮም፣ ወይ ክሳብ ዝጥዕሞም ከም ዝብኢ ክሕንክሱ ይኽእሉ እዮም። ልክዕ ከም ማይ እዮም። ማይ ኣብ ፍሪጅ ምስ ኣእተኻዮ በረድ ይኸውን፣ ኣብ ማይ ምስ ኣፍላሕካዮ ከኣ ፈለኽለኽ ክብል ናብ ሃፋ ይቕየር። ግን እቲ ሓቀኛ ባህርያቱ ናይ ማይ ኣይቅይርን እዩ። በቃ ሃፋ ኮይኑ ይኸይድ፣ ተመሊሱ ማይ ኮይኑ እዩ ዝመጽእ። ኣብ ፍሪጅ ዘእተኻዮ ከኣ ማይ ምዃኑ ኣይተርፎን እዩ። ሓደ ሰባት ከኣ ልክዕ ከምዚ እዮም። ምናልባት ነቲ ነሽዓ ክጥዕሞም ኢሎም እዮም ንዓኻ ድመስሉ እምበር ባህርያቶም ኣይቅይሩን እዮም። ክንዲ ዝደለኻዮ ምሕረት ግበረሎም፣ ባህርያቶም ኣይቅይሩን እዮም። ሎማዓንቲ ሓቀኛ ዛንታና ነዚ ይመስል ነይሩ። ካብዚ ብዙሕ ነገር ተማሂርኩም ኣለኹም ትኾኑ ተስፋ እናገበርኩ፣ ከምዝን ካልኦትን ቪድዮ ንምርኣይ ሳብስክራይብ ምግባር ኣይትረስዑ። ማርታ ትራቪስ ምሕረት ክትገብረሉ ነይርዋ ዶ ኣይነበራን ዝብል ብኻልእ ቪድዮ ክሳብ ንራኸብ ወደሓንኩም። ተወሰኽቲ ነዚ ዝመስል ቪድዮታት ክትሪኡ ተደሊኹም ነዚአን ኣብዚ ዘለዋ ቪድዮ ተንክፍወን። ብሩኽ መዓልቲ።